당의 무한히 충실한 우리 인민은 당 창건 이른돌을 혁명적 대경사로 빛내기 위하여 백두의 붉은 혁명 정신으로 온갖 도전과 난관을 박차고 항일의 유성영웅 김종숙 동지를 따라 조국의 해방을 위하여 몸바쳐 싸운 항일 무장 투쟁식이 여성중대. 나라의 발지선 요전사들은 항일 혁명의 꽃 조선혁명의 첫세대 여성혁명가들로 오늘도 우리 혁명대오의 앞자리에 당당히 서 있습니다. 국내의 여러 곳에 반군사 조직으로 결성되어 조국 해방을 위한 전쟁의 군사적 기반을 기전하는 데서 주도적 역할을 수행한 항일 무장 투쟁식이 생산유격대 정대. 위대한 수령님의 품속에서 첫걸음을 뗀 항일의 소년중대의 자랑스러운 모습을 불러오는 열병정대가 씩씩하게 행진해 나아갑니다. መቆላ ሃገራዊ ክብርታትና ሁለንተናዊ ገስጋስና 역사적인 노흑산 전투에서 로익한 박격포들로 모아졌던 호병중대. ሓንቲ ሃገር ኣላ ነፃ ምርጫ ዘይካየደላ ነፃነት ፕረስ ዝተኣገደላ ብዙሓት ካብ ህዝባ ካብ ዓዶም ክርሕቁ ብሓደገኛን ዘይሕጋውን መንገዲ ንስደት ክወፁ ዝመርጹላ ገለ ጋዜጠኛታት ተንተንቲ ፖለቲካን ተጣበቕቲ ሰብኣዊ መሰላትን ነዛ ሃገር ናይ ኣፍሪቃ ሰሜን ኮርያ ኢሎም ይሰምይዋ ኤርትራ ማለቶም እዩ እዚ ከምዚ ዓይነት ምምስሳል ግን ቁኑዕ ድዩ ብመጽናዕቲ ዝጠበቐ ቅጽል ስምዲኸ ነዚ ንምምላስ ኣብ ናይ ሎሚ ትሕዝቶና ንኤርትራን ሰሜን ኮርያን ዘመሳስለን ዝፈላለየንን ስለምንታይ እቲ ምቅርራብ ከም ዝተደልየን ክንፍትሾ ኢና ኤርትራ ሃገር ኮይና ካብቲ ምስረት ክሳብ ሕጂ ኣብ ትሕቲ ኢሳያስ ኣፈወርቂ ኣብርሃ እያ ትርከብ ብዘይካ ህዝባዊ ግንባር ንዲሞክራሲን ፍትሕን ዝተባህለ ስማዊ ውድብ ካልኦት ሓሳባት ዝተኣናገድሉ ናይ ተቃውሞ ሰልፍታት ኣይፍቀድን ኣብ ልዕሊ መንግስቲ ነቐፌታ ምቕራብ ሓደገኛ እዩ ኣብ ኤርትራ እቲ ኣገዳሲ ዝበሃል ጉዳይ ሃገራዊ ኣገልግሎት እዩ ከምቲ ግቡእ ን18 ኣዋርሕ ጥራሕ ክጸንሕ ነይርዎ ኣብ ባይታ ግን እዚ ናይ ሃገራዊ ኣገልግሎት ኣዋጅ ገደብ የብሉን በዚ ምኽንያት ብዙሓት መንእሰያት ኣብ ሃገሮም ብሩህ መጻኢ ስለ ዘይረኣዮም ንስደት ይወፁ ሰሜን ኮርያ እታ ካብ ዓለም ምሕር ዝተነጸለት ሃገር እያ ኣብዚ እዋን ብኪም ጆን ኡን ትምራሓላ እዛ ሃገር ንዓሰርተታት ዓመታት ብሓንቲ ስድራ ቤት እያ ትዝወር ዘላ ኣብ ሰሜን ኮርያ ዘሎ መንግስታዊ ስርዓት ንኹሉ ዓይነት ናይ ህይወት ጽላታት ይቆጻጸር ማዕከናት ዜና ሓያል ሳንሱር ይካየደለን ኣብ ውልቀ ሰብ ማለት ኣብ መራሒ ሃገር ማእከል ዝገበረ ናይ ምሕደራ ስልቲ ይርአ ህዝቢ ሰሜን ኮርያ ካብ ሃገሩ ወፃኢ እንታይ ይፍጸማሎ ንኸይፈልጥ ዝተዓጽወን ካብ ኣገልግሎት ኢንተርነት ዝበኸረን ህዝቢ እዩ ንሰሜን ኮርያን ኤርትራን ዘራኽብዎን ነገራት እንታይ እዮም እንተኢልና ክልቲአን ሃገራት ብምልካውያን መራሕቲ እየን ዝመሓደራ ኣብተን ሃገራት ነፃ ምርጫ ኣይካየድን ተቃወምቲ ከም ጸላእቲ ተራእዮም ይጽቀጡን ይህደኑን ኣብ ኤርትራ ይኹን ኣብ ሰሜን ኮርያ ነፃነት ሓሳብካ ምግላጽ ስለዘየለ ንመንግስቲ ምንቃፍ ገበኒ በዚ ምኽንያት ጋዜጠኛታት ሓራ ኮይኖም ኣይሰርሑን ማዕከናት ዜና ከዓ ኣብ ትሕቲ ቁፅፅር መንግስቲ እትዋት እየን ኣብዘን ሃገራት ውትድርና ዓብ ግምት ይወሃቦ ኣብ ኤርትራ ወተሃደራዊ ሃገራዊ ኣገልግሎት ግቡእ ሓደ ዜጋ እዩ ህዝቢ ሰሜን ኮርያ ከዓ ኣብ ባህሊ ውትድርና ዝነብር ህዝቢ እዩ ኣህጉራውያን ተጣበቕቲ ሰብኣዊ መሰላት ኣብ ክልቲአን ሃገራት ዜጋታት ሃንደበት ከም ዝስወሩ ኣብ ትሕቲ ቀይዲ ከም ዝኣትዉ ብዘይ ክስን ፍርድን ከም ዝእሰሩን ኣብ ቤት ማእሰርቲ ብኢድ ሰብኣዊ ኣተሓሕዛ ከም ዝተሓዙን ይጽብጽባ ብዙሓት እውን ብህይወት ይሃልዉ ኣያሃልዉ ኣበይ ኣትዮም ዘይበሃል ይስወሩ እዚ እቲ ነዘን ሃገራት ዘራኽበን ኮይኑ እንታይ ደኣ ይፈላለየን እንተኢልና ናብቲ ቀንዲ ኣገዳሲ ሓሳብ ክንኣቱ ኢና ኤርትራን ሰሜን ኮርያን ሓደ ይኮናን ሰሜን ኮርያ መሰረታ ኣብ ጁቼ ዝተባህለ ፖለቲካዊ ስነ ሓሳብ እዩ ኣብዚ ስነ ሓሳብ እዚ መንግስቲ ከም ሓደ እምነት ወይ ሃይማኖት እዩ ዝርአ እቶም መራሕቲ ከዓ ከም ኣማልኽቲ ኣብ ኤርትራ ምልካዊ ስርዓት ኣሎ ግን ከምቲ ናይ ሰሜን ኮርያ ዝመሳሰል ቅዲ ፖለቲካዊ ስነ ሓሳብ የብሉን
ካልእ ሰሜን ኮርያ ኣዝያ ዝተነጸለት እያ መገሻ ዘይሕሰብ ኮይኑ ምስ ደገ ናይ ምርኻብ ዕድል ኣዝዩ ጸቢብ እዩ ናይ ኤርትራ ሕጊ ብኣንጻሩ ጸቓጥዳ ይኹን እምበር ኤርትራውያን ወላ ብዘይ ሕጋዊ ኣገባብ ይኹን ካብ ሃገር ወፂኦም ክስደዱ ካብ ሰሜን ኮርያ ዝገፍሐ ተኽእሎታት ኣለዎም ምስ ካልእ ናይ ዓለም ክፋል እውን ካብ ሰሜን ኮርያ ብዝሓሸ ኣገባብ ብዝተፈላለየ መገዲ ክራኸቡ ይኽእሉ ሰሜን ኮርያ ወናኒት ኣቶም ኮይና ሓያል ዝኾነ ማእከልነት ዘለዎ ቁጠባ ትውንን ኤርትራ ግን ኣብ ዓለም ካብ ዘለዋ ድኻታት ሃገራት ሓንቲ ኮይና ምዕባለ ቴክኖሎጂ ዘይብላ ብቁጠባ ዝተረመሰት ሃገር እያ ኣብ ጉዳይ ቪዛን ቱሪዝምን ከም ወጻእተኛ ናብ ኤርትራ ንምጋሽ ቪዛ ምምልካት ኣገዳሲ እዩ ቅድሚ መገሻ ምስ ኣብ ጥቓኻ ዝርከብ ኤምባሲ ኤርትራ ክትራኸብ ኣለካ ናይ ዕድመ ወረቐት ወይ ምኽንያት መገሻኻ እንታይ ምዃኑ ክትሕተት ትኽእል ኢኻ መገሻ ይከኣል እዩ ግን ከኣ ቀሊል ኣይኮነን ናብ ውሽጢ ኤርትራ ምስ ኣተኻ ናብ ዝተፈላለየ ከባቢታት ንምብጻሕ ፍቓድ ክትሓትት ትግደድ ቱሪዝም ይፍቀድ እዩ ኤርትራ ግን ክሳብ ሕጂ ንቱሪዝም ምችእቲ ይኮነትን ብዙሕ ቢሮክራስን ዓንቃጽ ሕግታትን ዘለዋ ሃገር እያ ናብ ሰሜን ኮርያ ንምእታው ብተመሳሳሊ ቪዛ ግዴታ እዩ ቪዛ ግን ብውልቂ ኣይሕተትን ብመንገዲ መንግስቲ ኮርያ ዝቖሞም ናይ ጉዕዞ ወኪላት ጥራሕ እዩ ምሕታት ዝከኣል ናብ ሰሜን ኮርያ ምስ ኣተኻ ብነጻነት ምንቅስቓስ ኣይፍቀድን ካብ መንግስቲ ዝተላእከ ምሳኻ ዝዘውር ሓደ ሰብ ኣብ ጎንኻ ኣሎ ስእሊ ኣብ ኣዝዩ ውሑድ ኣጋጣሚ እዩ ዝፍቀደካ ምስ ዜጋታት ሰሜን ኮርያ ከተዕልል ኩልኩል እዩ ስለዚ ኣብ ሰሜን ኮርያ ቱሪዝም ኣዝዩ ጸቢብ ቦታ እዩ ዘለዎ መንግስቲ ክትሪኦ ንዝደለየካ ቦታታት ጥራሕ ኢኻ ክትርኢ ዝፍቀደካ ኣብታ ሃገር ቱሪዝም ኣሎ ግን ሓያል ምቁፅጻር እዩ ዝካየደሉ እዚ ሎሚ ቅነ ናብ ኤርትራ ዝበፅሐ ጋናዊ ፍሉጥ ዩቱበር እምበኣር ብዛዕባ ኤርትራ ንዝሰርሖ ቪድዮ ናብ ኣፍሪቃዊት ሰሜን ኮርያ በፂሐ ዝብል ኣርእስቲ እዩ ሂብዎ ዘሎ እቲ ዩቱበር ኣብ ዝሰርሖ ቪድዮ ኣብ ገለ እዋናት እዛ ሃገር ካብ ሰሜን ኮርያ ትፍለያ እንህለንዶ ህዝቢ ቴሌቪዥን ኣልጀዚራ ይዕዘብ እንህለንዶ ህዝቢ ምሳ የዕልል ይብል ነይሩ ሓቂ እዩ ሰሜን ኮርያን ኤርትራን ዘራኽብን ዘፈላልን ኣለወን ሓደ ግን ኣይኮናን ኣብ ምጽቃጥን ምግፋዕን ህዝበን ይራኸባየን ኣብ ቴክኖሎጂን ቁጠባን ግን ኣመና ይረሓሓቓ ክቡራት ተኸታተልቲ መስትያት ቤትና ንኹልኹም ኣመንቲ ምስልምና ርሑስ በዓል ዒድ ኣልፈጥር እናበልና መደብና በዛ ትስዕብ ግጥሚ ክንዛዝም ኢና ኤርትራ ኤርትራ ህግደፍ ከይተማሕወሱራ ኢዶም ከይተፈድዩ እክብ ካብ ሓተላ ኣሕዋት ከይዘተዩ ከይመኸሩ ኣብ ዋዕላ ሓቅን ርትዕን ፍትሕን ክሳብ ዘይሰዓራ ዋላ እንተንበልበልኪ ናይ ጨርቂ ባንዴራ ንባርነት እምበር ንሕሱም መከራ ብምንታይ ትበልፂ ካብ ሃገር እጓና ብስቃይ ብግፍዒ ማዕረ ብድኽነት ማዕረ ብማእስርቲ ማዕረ ብሕሱብ ሞት እዚ ድዩታ ሓርነት ናጽነት ሕማቕ ህይወት ናይ ሓባር ባርነት ደቅና ኣብ ሳዋ ኣዴታትና ኣብ ጽምዋ ዓድና ኣብ ሓለዋ ረሚሳትና እምበር ጽያቐት ግዝዋ ዕቁብ መታደልቲ ህግደፍ ዝብልዋ ኣብ ዓይንና ንብዓት ኣብ ገዛና መዓት ኣብ ሕቆና መንድዓት ኮፍ ኢሉ ጸላኢና ኣብ ቅርዓት ይሰራሰር ኣሎ ውሒዶም ተበዓት ሰኣን ለባም ኣርሒቑ ዝሓስብ ሰኣን ጽላል ኣኪቡ ዘላዝብ ነዚ ሓፋሽ ካብ ሕሰም ከናግፍ ንሓደ ህግደፍ ኣልዒሉ ዝጉሕፍ ይርከብ ዶ ይኸውን ናይዚ ህዝቢ መድሕን ኤርትራ ኤርትራ ህግደፍ ከይተማሕወሱራ ኢዶም ከይተፈድዩ እክብ ካብ ሓተላ ኣሕዋት ከይዘተዩ ከይመኸሩ ኣብ ዋዕላ ሓቅን ርትዕን ፍትሕን ክሳብ ዘይሰዓራ ዋላ እንተንበልበልኪ ናይ ጨርቂ ባንዴራ ንባርነት እምበር ንሕሱም መከራ ብምንታይ ትበልፂ ካብ ሃገር እጓና ንጉሴ ሓምለ 13 2003 당의 무한이 충실한 우리 인민은
당창건 이른돌을 혁명적 대경사로 빛내기 위하여 백두의 붉은 혁명 정신으로 온갖 도전과 난관을 박차고 항일의 유성영웅 김종숙 동지를 따라 조국의 해방을 위하여 몸바쳐 싸운 항일 무장 투쟁식이 여성 중대. 나라의 한지선 요전사들은 항일 혁명의 꽃 조선혁명의 첫세대 여성 혁명가들로 오늘도 우리 혁명대오의 앞자리에 당당히 서 있습니다. 국내의 여러 곳에 반군사 조직으로 결성되어 조국해방을 위한 정의당 등의 군사적 기반을 튼튼히하는 데서 주도적 역할을 수행한 항일 무장 투쟁식이 생산유격대 정대. 위대한 수령님의 품속에서 첫걸음을 뗀 항일의 소년중대의 자랑스러운 모습을 불러오는 열병정대가 씩씩하게 행진해 나아갑니다. መቆላ ሃገራዊ ክብርታትና ሁለንተናዊ ገስጋስና 역사적인 노흑산 전투에서 로익한 박격포들로 모아졌던 포병중대. 항일을 나날 우리나라 포병무력의 탄생을 알리는 첫 호성을 올렸던 기마 박격포 정대가 말발굽소리 높이 광장을 지나갑니다. 제37 1948년 2월 8일 항일의 전통을 계승한 정기적 혁명무력인 조선인민군의 탄생이 온 세상에 선포되던 역사의 그날 전설적 영웅 위대한 김일성 장군님을 높이 모시고 뜻깊은 경축 열병식에 참가했던 그날의 영광을 가슴에 안고 보안간부 훈련소 열병 정대들이 나아갑니다. አንጻር ኩሉ ተሳቦታት ገጢምካ ዝተዓወትካ ህዝቢ ኤርትራ ምስጢር ዓወትካ ኣብ መስቀልካ ፀኒዕካ ዝመሰልካ እሞ 창건 이른돌을 경축하는 열병광장에서 위대한 인민을 위하여 멸사봉매에 나가자고 하신 경의하는 원수님의 호소를 휘끓는 심장마다에 받아안고 도모당당히 행진해 나아가는 열병대오. ሳዋ ድልድል መናግቦ ይከኣሎን 와르타인 해방된 조선에서 불과 2년 남짓한 기간에 정의화된 혁명무력이 건설됨으로써 정대가 약한 탓에 우리 민족이 겪어야 했던 망국순환의 역사에 영원한 종지부를 찍게 되었음을 심장으로 외치며 열병정대들이 정당당히 광장을 지나고 있습니다. ክብሩን መጎስን ንዓኻ 자유란 정의의 나날들을 누구로 빛낸 무족의 그립들이 장찬 공기를 눈앞에 휘날리며 기세 충천하여 광장에 들어서고 있습니다. 1211거지 방위 전투를 비롯한 여러 전투들에서 수만 명의 적 유생 용량을 살상 포로하고 수많은 적의 전투 기술 기자들을 격파하는 무신 전과를 거둔 근위 강건 제2보병사단 정대. ተወፋይነት ዝሰራሕና ሳላ ንኩሉ መሪር ዝተፃወርና ሳላ ንሽርሕታት ተፃብኦን ዝተገርና ኤርትራ ከቢራ ኣላ 우대방 전투와 대전해방 작전에서 혁혁한 전과를 거둔 우리 서울 제3보병사단 종대가 뜻깊은 경축광장을 지나고 있습니다. 위대한 수령인의 작전적 구상을 높이 받들고 대조를 해방함으로써 현대 포이존의 빛나는 모범을 창조한 근위 서울 김제 제4보병 መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ።
بي لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي